መዝሙር ዳዊት ምዕራፍ 120 ብጸባይ ናብ እግዚአብሔር አወኹ ንሱን መለሰለይ ወ እግዚአብሔር ንነፍሰይ ካብ ሓሳዊት ከንፈር ካብ ወስላታ መልሓስ አናግፋ አቱ ወስላታ መልሓስ እንታይ ክሂቡኺ እንታይ ስኽውስኹኺ እዮም ናይ ጅግና በላሕቲ ፍላጻ ምስ ጓህሪ ሰራው ወይለይ ኣብ መሴክ ዝሰፍር ኣብ ማእከል ድንኳናት ቄዳር እነብር ኣለኹ ነፍሰይ ምስቶም ሰላም ዝጸልኡ ብዙሕ ግዜ ነበረት ኣነ ሰላማዊ እየ ንሳቶም ግና እንተ ተዛረብኩ ንውግእ ይስለፉ ኣለዉ